لن تزول قدم عبد حتى يسأل عن أربع ኢልካ። ሓንቲ ካብኣተን፣ ያኒ የውም ኣልቅያማ ኣይትሓልፍን ኢኻ ኣርባዕተ ነገር ከይሓተተካ ረቢ። ሓንቲ ካብኣተን ጉብዝናኻ ምንታይ ኣሕሊፍካዮ? ንስኻ እስላማይ ኢኻ ትብል ዘለኻ? እወ፣ ኣነ እስላማይ እየ። እንታይ ጌርካሉ ነዚ ዲን ኣልእስላም? ኣነ ካብዚ ምንበር ሕጂ ንኩሉ ኤርትራዊ፣ ንኩሉ ኤርትራዊ ጎበዝ፣ እንታይ ጌርካ ነዚ ዲን ኣልእስላም? ከመይ ኣንሲርካዮ? ወላ ጥራይ ትሰቲ ኔርካ መስተ፣ ወላ ኬድካ ጥራይ በስ ትጻወት ኔርካ መርዓ መርዓ። ሕራይ ኩሎም መርዓ ኣይኮኑ ዝኸዱ፣ ወላ ኩሎም መስተ ኣይኮኑ ዝሰትዩ። ላኪን ንስኻ ሩባማ ካብቶም ስርሖም መስጊዶም፣ መስጊዶም ስርሖም ጥራይ ክትከውን ትኸውን፣ ካብዚኣቶም ከምዚ ጥራይ ክትከውን ትኽእል። እዚ ጉድለት እዩ። ሃም ድሕር ዘይብልካ ኮይኑ ነዚ ዲን ኣልእስላም እዚ ከስፋሕፍሕ ንስኻ ኢዘን ጉድለት ኣለካ ኣብ እስልምናኻ። ወላ ሻብ ኩን። ወምን ንስኻ ተደንሲርካ ነዚ ዲን ኣልእስላም መን ከንስሮ እዩ?